عزوز سلامتنا نقرب لكم خبركم من خبركم تخطيط إرتريان ميديا نيتورك نساعد زي زدارنا زينات وشتن وصان النهام زينا نقرب لكم بيتروس منقس سليمان عثمان عبن ليديا تخلى ماريا منينا فلما أرستات زينا كوليج نقدن محبراوي سنة فلتأتن شدو شاميتن إسران تمهارو بديجرين ديبلومان أمريغو حرصت اتوتم نمعباي سنة فلتأتاوي أقباب كختلو مزاحاخر غريبو أبزوا مأكل بافون تستبهله مرت در إسرناي تبوت إترهيبو أبكتمان أفاز نبرش شجر ستامي تفتحون قداميت منستر فنلند نتمالز تزازمه أخيبا مرحتي هاجرات أوروبا وحبرت ملؤ بملؤ كم زي تساتفتو تجليتهم عبرت أفريقيا من كل خال كوفيد 19 تزوعل 300 مليون دولار كبيوم هذا إثيوبيا تمال بستجبر مرمرة كورونا فيروس زتلقفتو سقط 665 سبات ترقيبهم بريطانيا كاب أوروبا وحبرت بزي نقداو سممع توت كم تخيل تأميتهم أب كل أيرت سليم بحرين أي تركي فتنات سرم ميسايل S-400 كم استقاير تقاليحهم أب منغو سراويت أرمينيان أذربيجان زكايت زلهم اللوات تقصي بزحي لملكوعو يغتسلان لهم منغست شودن أب باجت مكلقال ناي 400 وسخ كجبر أميمون بكل أير كتما نيو دلهي هندي نتعنا ودسب حدقنيا نبسخون درجة عريقو تباهيل كوليج نقدن محبراوي سنة فلتأتن شدو شاميتن إسران تمهارو بديجرين ديبلومان أمريغو أب كتما عد غيحترو كينو زركب كوليج نقدن محبراوي سنة فلتأتن بعصرت شوعة تقمتي كل 244 بديجري 376 دما بديبلوما بتغلالا شدو شاميتن إسران تمهارو أمريغو أبزي مسكونتات كوفيد 19 اتلمود قطعتات انبل ستون زفلو سنة سرعت من مرقطة مبل 13 زوريا دي نايت كوليج دكتور ستيفانوس حيل مريم أبز اسمعو قال من مراق أبقعزه هو التمهاري فرد أمان يكبير تعرى حفيسكا نايمتأ مدبكات حنت تقالو معراف كم زخونة بمتكاس نزحلفو 10 عامتات أبقى نايت كوليج بدمكات كايدوكا انت تنحى لو ما عمت جن مسوهب كونتات سقعت حمام كورونا تمهارو أبز زلوا كمرقو كم توسنة أبريهم من مراق بتحد وجن مودعتني حدا معرف هو التمهاراي كخون انقلو بتخلق دما مجمرتنا يسرح هوتي زبالة دكتور ستيفانوس تمرقتي عم يسرح على أبستوافرلو نزت أنحم وقعون زي وقعون فلتات كم من تقربايتات تطعيمون هنطياتن سبكفو تأمرون بمخان زغسموا فلتاتن كبرتاتن عقبهم ببقعتن توفاينتن رئيس هماتات كسمرو تلابيهم كوليج نقدن محبراوي سنة فلتأتن لو معمت بعودتات تححز حساب محدراوانين سنة قطبة فاينانس محدرا حزبي قانق انجليز قانقاتات ايرتران سنة صحفن جغرافي تاريخ غازيت انونتن مراخبي بزوهانن حقي بروتيكاوي سنة فلتأتن أهقراوي زمدناتاتن سنة 7 سنة انتن كمون سنة محبرة 7 محبراوي عيون كل 244 تمهارو بديجري كمرة انقلو بعد تحاحز حساب بانكينج محدرات توريزم من هوتيلاتن سنة محبرة 7 محبراوي عيون محدرة حزبن سنة بابن دما 376 تمهارو بديبلوما أمريغوم الكوليج بتوسخي مس أقلقلوت مأسرتن تحدثون إيرترا بمتحببار لناي حق تحدثتي بعد تحاحز حساب ناي ديبلوما بمحدراوانين كأ ناي ديجري تمرت بمهاب شدوشة تحدثتي يمر كم زلو كفل التخيل اللام كوليج نقدن محبراوي سنة فلتأتن أما بالعسرة 3 زوريا بعسرة شوعة عودتات كابزا مرقوم شدوشة 200 إسران تمهارو اتن 4 شوعة مئتاويت دك آنوستين حرصت اتوتم نمعباي سنفلتأتاوي أقباب كختلو مزحاخر قريبو حرصت سنفلتأتاوي أقباب تختيلهم قراوتهم بزقبا أنت حارسهم دوكيعومن تخناخينومن مؤكت مهرتك حافظو كم زخيلو أبقزاقوبو نوزبا من دفرا مدروت زر السرناي تتقيمو ربوح اتوت نمحفاس زقرارب زلو أبنتاو حرستاي قليزهم بمغنيات معالت حرستوت بعصر 15 تقمتي أبستودبة تمكروني من الوات مدرخ حرستاي موسى عمر أو 5 هكتار زرقو أتيلان قافزان تسمية مروت عينتات زر سرناي كاب درجة محراس كسبت أحياي بزقبا سلستخان أخنو تطبق فريو أب درجة معتعد كم زبطحة أبريهم
ኣብ ሃገራዊ ሕርሻዊ ምርምር ሓልሓለ ክኢላ ምርምር ዘራእቲ አቶ ንጉስ አብርሃምን ክኢላ ልምዓት ብቆሊ ኣብ ዞባ ደቡብ አቶ ብርሃነ ፍረዝግን ኣብ ዘስምዕዎ ቃል ድማ ዕላማ ምብዛሕ ምሉጽ ዘርኢ ሓረስቶት ብኩሉ መለክዒታቱ ብሉጽ ዘርኢ ረኺቦም ርቡሕ እቶት ዝሓፍስሉ ባይታ ንምፍጣር ምዃኑ ብምጥቃስ ዛጊት ኣብ ዞባ ደቡብ ዝተዘርግሐ ምሩጽ ዓይነታት ዘርኢ ስርናይ ዘተባብዕ ውጽኢት ከም ተረኽቦ ሓቢሮም ኣመሓዳር ንዞባ መንደፈራ አቶ ህዝቅያስ ውህበት ድማ መንግስቲ ምሩጽ ዓይነታት ኣዝርእቲ ብምቕራብን ንሓረስቶት ሙያዊ ምኽሪ ብምሃብን ሕርሻዊ እቶት ንምድንፋዕ ጻዕርታት ኣብ ዘካይደሉ ዘሎ ኩሉ ሓረስታይ ስነፍልጠታዊ ኣገባብ ተኸቲሉ እቶታውነቱ ከዕቢ ኣዘኻኺሮም ኣብ ዞባ ማእከል ፓቮን ዝተባህለ ምሩጽ ዘርኢ ስርናይ ጽቡቕ ውጽኢት ተረኺብዎ ኣብ ዞባ ማእከል ኣብ ዓዲ ንፋስ ብውሱን ደረጃ ዝተፈተነ ፓቮን ዝተባህለ ምሩጽ ዘርኢ ስርናይ ጽቡቕ ውጽኢት ከም ተረኽቦ ክፍሊ መሬትን ማይን ዞባ ማእከል ሓቢሮም እቲ በአብነታዊ ሓረስታይ ተዘሪኡ ዘሎ ምሩጽ ዘርኢ ስርናይ ሕጽረት ማይ ዝጻወር ብምዃኑ ብልጫ ከም ዘለዎ ዝጠቓሰት ሓላፊት ልምዓት ብቆሊ ንዞባ ኣስመራ ኣባዲት ዓንደ ማርያም ካብ 1 ሄክታር ክሳብ 65,000 ኩንታል ምህርቲ ክህብ ከም ዝኽእል ገሊጻ ነባራ ዓዲ ንፋስ ኣብነታዊ ሓረስታይ ክብሮም ገርግስ ብወገኑ ኣቐዲሙ ንመሬቱ ብባህርያዊ ድኹዒ ከም ዘህብተሞ ኣብ ምዝራእ ድማ ኣብ ክንዲ ብምብታን ብመስመር ከም ዝዘርአ ብምሕባር ከም ውጽኢቱ ሓንቲ ፍረ ስርናይ ካብ 20 ክሳብ 32 ጫሌዳ ጌራ ከም ዘላ ኣፍሊጡ ብምብታን ዘርኢ ነይረተ ዝኸውን ኣሳት 3 ኩንታል ዘርኢ መድለየን ነይሩ ዝበለ ሓረስታይ ክብሮም ብመስመር ግና ኣሳት 78 ኪሎ ጥራይ ከም ዝወዳሉን ካብ 1.3 ሄክታር 100 ኩንታል ምህርቲ ክረክብ ትጽቢት ከም ዘለዎን ሓቢሮም እቲ ዝተፈተነ ምሩጽ ዓይነት ዘርኢ ስርናይ ግቡእ ምክትታል እንተረኺቡን ብመስመር እንተተዘሪዩን ዝሓሸ ውጽኢት ከም ዝርከቦ ዝገለጸ ሓላፊ ጨንፈር ልምዓት ብቆሊ ዞባ ማእከል አቶ ኣስራት ሃይለ ድማ ንጥፈታት ምዕቃማይን ሓመድን ከምኡውን ምድልዳል መሬት ብዝለዓለ ክድፋኣሉ ተላብዮም ኣብ ከተማ ናቕፋ ዝነበረ ሽግር ዝተማይ ተፈቲሑ ኣብ ወግሬት ንዞባ ናቕፋ ክዋደድ ዝጸንሐ ፕሮጀክት ማይ ብምዝዛሙ ኣብ ከተማ ናቕፋ ዝጸንሐ ሽግር ዝተጽሩይ ማይ ተፈቲሑ እቲ ካብ 2018 ኣብ ሩባ ወግሬት ክዋደድ ዝጸንሐ ፕሮጀክት ምስራሕ ክልተ ዲጋታት ዒላ 750 ፊስቶ ማይ ዝኽዝን ባስካን ምዕደልን ንቁጣታት ከምኡውን 16 ኪሎ ሜትር ዝዝርጋሕ ሻምብቆታት ማይ የጠቓልል ነበርቲ ብዝሃብዎ ሓበሬታ ቅድሚ ምውዳድ እቲ ፕሮጀክት ብሰንኪ ጽሬቱ ዘይተሓለወ ማይ ኣደዳ ማይ ወለድ ሕማማት ይኾኑ ምንባሮም ብምዝካር ኣብዚ እዋን እዚ ግና ንነብሶምን ጥሪቶምን እኹልን ጽሩይን ማይ ብምርካቦም መስተርሖ ከም ዝረኸቡ ገሊጾም ኣመሓዳር ንዞባ ናቕፋ አቶ ያዕቆብ እድሪስ ብወገኑ ኣካልቲ ፕሮጀክት ዝኾነ 7.5 ሜጋዋት ዘመንጩ ናውቲ ፀሓይ ውጽዓት ኣብ ምፍታሕቲ ዝጸንሐ ሽግር ዓባ ኣበርክቶ ከም ዝገበረ ብምጥቃስ እዚ ኣብ ዝተወሰነ ነቁጣ ጀሚሩ ዘሎ ኣገልግሎት ኣብ ቀረባ መጻኢ ናብ ኩሉ ነቁጣታት ክዝርጋሕ ምዃኑ ኣፍሊጡ ናብ ዜና ወጻኢ ምስል ንሰግር ቀዳመይቲ ሚኒስተር ፊንላንድ ነቲ ትማሊ ዝተዛዘመ ኣኼባ መራሕቲ ሃገራት ኤውሮጳዊ ሕብረት ሙሉእ ብምሉእ ከም ዘይተሳተፈቶ ተገሊጹ ቀዳመይቲ ሚኒስተር ፊንላንድ ሳና ማሪን ምስ ድሒራ ብኮሮና ቫይረስ ከም ዝተለኽፈት ዝፈለጠት ሰብ ተራኺባ ስለ ዝነበረት ኣኼባ መራሕቲ ሃገራት ኤውሮጳዊ ሕብረት ኣቋሪጻ ናብ ሃገራት ከም ዝተመልሰት ተገሊጹ ቀዳመይቲ ሚኒስተር ፊንላንድን ዴንማርክን ኣቐዲመን ነቲ በኣካል ተራኺብካ ዝካየድ ኣኼባ መራሕቲ ሃገራት ኤውሮጳዊ ሕብረት ተቃዊመን ምንባረን ይዝከር ቀዳመይቲ ሚኒስተር ዴንማርክ ምስ ጋዜጠኛታት ኣብ ዝገበረቶ ርክብ እቲ ዝካየድ ዘሎ ኣኼባ ብመንገዲ ኢንተርኔት ክኸውን ነይርዎ ክትብል ሓቢራ ኣቐድማ ኣቢላ ኮሚሽነር ኤውሮጳዊ ሕብረት ኦርሱላ ቮን ደር ላይን ሓደ ካብ ኣባላታ ብኮሮና ቫይረስ ከም ዝተለኽፈ ምስ ተፈልጠ ነብሳ ንኽትውሽብ ነቲ ኣኼባ ገዲፋቶ ከም ዝኸደት ይዝከር ማሪና ብወገና ዝሓለፈ ሰሙን ኣብ ፊንላንድ ኣብ ዝተኻየደ ኣኼባ ተረኺባ ከም ዝነበረትን ኣብቲ ኣኼባ ተሳቲፋ ዝነበረት ኣባል ድማ ስዒቡ ብኮሮና ቫይረስ ከም ዝተለኽፈት ድሕሪ ምፍላጣ ነቲ ውሳነ ከም ዝወሰደቶ ተፈሊጡ ማሪና ኣብቲ ትማሊ ዝተዛዘመ ኣኼባ ንፊንላንድ ንኽውክል ቀዳማይ ሚኒስተር ሽወደን ስቴፋን ሎቪን ሓላፍነት ሂባቶ ከይዳ ሕብረት ኣፍሪካ ንምክልኻል ኮቪድ-19 ዝውዕል $300 ሚልዮን ክእክብ እዩ እቲ ገንዘብ ብጉየና ኣብ ዝሳለጥ ምድላው ዝእከብ ኮይኑ እቲ ምድላው ብቋንቋታት ዓረብኛ እንግሊዝኛ ፈረንሳይኛ ፖርቱጊዝን ክመሓላለፍ ተባሂሉ ኣብቲ ምድላው ኣብ ምክልኻልን ምቁጽጻርን ኮሮና ቫይረስ ዘድሃበ ግንዛቤ ናይ ምፍጣር ስራሕ ከም ዝዕመም ተገሊጹሎ እቲ ሕብረት ቅድሚ ሕጂ እውን $44 ሚልዮን ብተመሳሳሊ መንገዲ ከም ዝኣከበ ይፍለጥ እቲ ገንዘብ ኮቪድ-19 ኣብ ኣፍሪካ ንዘብጽሖ ዘሎ ቁጠባውን ማሕበራውን ቅልውላው ንምክልኻልን ዓቕሚ ማእከል ምቁጽጻር ሕማማት ኣፍሪካ ንምሕያልን ከም ዝውዕል ተሓቢሩ
ኣብቲ ምድላው እዋናዊ ኣቦ ወንበር ሕብረት ኣፍሪካ ሲሪል ራማፎዛን ኣቦ ወንበር ኮሚሽን ሕብረት ኣፍሪካ ሙሳ ፋቂ ማህማማትን ከም ዝተረኽቡ ተሓቢሩ። ብሪጣንያ ካብ ኤውሮጳዊ ሕብረት ብዘይ ንግዳዊ ስምምዕ ንምውፃእ ክትዳሎ ከም ዘለዋ ቀዳማይ ሚኒስተር ቦሪስ ጆንሰን ትማድ 16 ጥቅምቲ ገሊጹ። ቀዳማይ ሚኒስተር ጆንሰን ነዚ ዝሓበረ ኣብ ሳልስተ እዚ ኣብ መንጎ ሰብ መዚ ክልቲኦም ወገናት ዝተኻየደ ርክብ ብዘይፍረ ከም ተዛዘመ ድሕሪ ምቁልሒ እዩ። እቶም ሰበስልጣን ዝመጽእ ሰሙን ተወሳኺ ናይ ቴሌፎን ርክብ ከካይዱ መደብ እኳ እንተሎ ዝጥቀስ ውፅኢት ክርከቦ ዘሎ ተኽእሎ ጸቢብ ምዃኑ እዩ ቀዳማይ ሚኒስተር ጆንሰን ኣፍሊጡ። ብዘይ ንግዳዊ ስምምዕ ምፍልላይ ከቢድ ቁጠባዊ ሃስያ ከስዕብ ከም ዝኽእል ዝሓበሩ ሰብ መዚ ኤውሮጳዊ ሕብረት ክሳብ መወዳእታ ክጽዕሩ ምዃኖም ኣፍሊጦም ኣለዉ። ብሪጣንያ ካብ ኤውሮጳዊ ሕብረት ጠቕሊላ ክትወፅእ ዝተወሰነ መሰጋግሪ ግዜ ክሳብ መወዳእታ ናይዚ ዓመት እዚ ምዃኑ ይፍለጥ። ይኹን እምበር ኣብ መንጎ ብሪጣንያን ኤውሮጳዊ ሕብረትን ተፈጢሩ ብዘሎ ምፍልላይ ተሪፈን ኣብ ዘለዋ ክልተ ኣዋርሕ ንግዳዊ ስምምዕ ክኽተም ከም ዘይክእል ክኢላታት ይእምቱ። ብሪጣንያ ብዘይ ንግዳዊ ስምምዕ ካብቲ ሕብረት ናይ ምውፃእ ተኽእሎ ከም ዘለዋ ብተደጋጋሚ ክትሕብር ጸኒሓ እያ። ንግዳዊ ስምምዕ ምዘይክተም እታ ሃገር ኣቐዲሙ ንዝተበጽሐ ስምምዓት ብኸፊል ከተፍርሶ ከም እትኽእል እውን ኣጠንቂቓ እያ። ነቲ ውጥን ዝተቃወመ ኤውሮጳዊ ሕብረት ግና ኣብ ልዕሊ ብሪጣንያ ሕጋዊ ስግምቲ ክወስድ ከም ዝኽእል ክእምት ጸኒሑ ኣሎ። መስርሕ ምውፃእ ብሪጣንያ ሙሉእ ብሙሉእ ክዛዘም ነዊሕ ግዜ ክወስድ ከም ዝኽእል ኪላታት ክገልጹ ጸኒሖም እዮም። ኣብ ኢትዮጵያ ትማሊ ኣብ ልዕሊ 6569 ሰባት ብዝተገብረ ምርመራ ላቦራቶሪ ብኮሮና ቫይረስ ዝተታሕዙ ተወሰኽቲ 665 ሰባት ከም ዝተረኽቡ ሚኒስትሪ ጥዕና ሃገር ኣፍሊጡ። بمسرت زي أب إثيوبيا بت فيروس تتحدث سبات قطرم 87,834 كم زبصحة منستر طعنا دكتور ليا تادس قليصا أبز حلف 24 ساعات 640 سبات كابت حمام كحوين كلهم 301 سبات دما أب كفلي صنع كنكن كم زركوب تقليصوم أب إثيوبيا بدمر كسبت مالي 41,628 سبات كابت حمام كم زحويو يفلت بخال مداي تمال 12 سبات بسنكتي فيروس يوتهم كسونون كله بدمر أب إثيوبيا بمغنيات كورونا فيروس يوتهم سانو سبات 1,337 كم زبصحة منستر طعنا هاجر أفليتا ኣብ መንጎ ሰራዊት ኣርሜንያን ኣዘርባይጃንን ዝካየድ ዘሎ ምልውዋጥ ከቢድ ብረትን ሚሳይላትን ትማል 16 ጥቅምቲ ብዝሓየለ መልክዑ ከም ዝቐጸለ ተገሊጹ። በቲ ናይ ትማሊ ምልውዋጥ ተኽሲ ካብ ክልቲኦም ወገናት 10ታት ከም ተቆትሉን ዛጊት ቁጥሮም ዘይተነጸረ ሓያሎ ከም ዝቐሰሉን ማዕከናት ዜና ንሰመዚ ክልቲአን ሃገራት ብምጥቃስ ኣቃኒሐን። بمسرت ጸብጻባት ካብ መወዳእታት ዝሓለፈ ወርሒ መስከረም ኣብ መንጎ ክልቲኦም ወገናት ብዝካየድ ዘሎ ግጭት ኣስታት 400 ሰባት ከም ተቆትሉን ኣማይታ ሸሓት ከም ተመዛበሉን ተፈሊጡ። ነዚ ብሰንኪ ኣከራኻሪ ዞባ ናጎርኖ ካራባኽ ዝካየድ ዘሎ ምልውዋጥ ተኽሲ ንምህዳእ ዝሓለፈ ሰሙን ብመንጎኝነት ሩስያ ዝተበጽሐ ስምምዕ ምቁራት ተኽሲ ሰዓታት ከይጸንሐ ከም ተጣዕሰ ኣይርሳዕን። እዚ ሓድሽ ግጭት ድሕርቲ ኣብ ፈለማ 1990 ኣብ መንጎም ዝተኻየደ ውግእ ዝዓበየ ሰብኣዊ ክሳራ ዘውረደ ኮይኑሎ بتنا ናይ ቅድሚ 30 ዓመታት ውግእ ልዕሊ 30,000 ሰባት ከም ተቆትሉ ጸብጻባት ይጠቕሱ። تمانية 16 ጥቅምቲ ኣብ ክላኤር ጸሊም ባሕሪ ናይ ቱርኪ ፈተነ S-400 ዝተሰመየ ጸረ ሚሳኤል ከም ዝተኻየደ ካብቲ ከባቢ ዝተፈነወ ዜና ረዲኦም። ይኹን እምበር ቱርኪ ነቲ ጉዳይ ብዝምልከት ዝኾነ ምላሽ ኣይሃበትን። እታ ሃገር ነቲ ካብ ሩስያ ዝሸመተቶ ኣጽዋር ክትፍትኖ ምዃና ኣብ ዝሓለፈ ቀረባ መዓልታት ክትገልጽ ምጽናሓ ጸብጻባት ይሕብሮም። ቱርኪ ነቲ ኣጽዋር ፈቲናቶ እንተኾይና ምስ ኣሜሪካ ጸናሓ ዘይምቅዳው መሊሱ ክኸርር ከም ዝኽእል ብኣግኡ ይእመት። ነቲ ኣጽዋር ኣብ 2017 ዝሸመተቶ ቱርኪ ቀዳማይ ገጹ ኣብ ዝሓለፈ ዓመት ከም ዝተረከበቶ ካልኣይ ገጹ ድማ ኣብ መስርሕ ከም ዘሎ ይግለጽ። በቲ ስጉምቲ ዝተቆጣዐት ኣሜሪካ ንቱርኪ ክትሸጠላ ወጢና ዝነበረት F-35 ዝዓይነትን ዘመናውያን ነፍርቲ ውግእ ከም ዘቋርጸቶ ኣይርሳዕን። ጸረ ሚሳኤል S-400 ንልዕሊ 400 ኪሎ ሜትር ዝረሓቐ ዒላማ ከምክን ዝኽእል ዝተራቐቐ ኣጽዋር እዩ። ቻይናን ህንድን ኣቐዲመን ነቲ ኣጽዋር ካብ ሩስያ ብምዕዳግ ከም ዝወነንኦ ጸብጻባት የረድኡ። መንግስቲ ህንዲ ለብዒ ኮሮና ቫይረስ ንምቁፅጻር ብዘጽንዖ ተረርቲ ናይ ምንቅስቓስ እገዳታትን ፖሊሲታት ማሕበራዊ ምርሕሓቕን ክሳብ ምጅማር ዝሓለፈ ወርሒ መስከረም ንጹህ ኣየር ከተተንፍስ በቂዓ ዝነበረት ከተማ ኒው ደልሂ ምስ ምፎኻስ ናይቲ እገዳታት ኢንዳስትሪታት ሙሉእ ብሙሉእ ክነጥፍን መካይን ኣብ ጎደናታት ክንቀሳቐሳን ብምጅማርን ብከላእ ኣየር ንጥዕና ወዲ ሰብ ሓደገኛ ናብ ዝኾነ ደረጃ ከም ዝዓረገ ተገሊጹ። ኣብቲ ከባቢ መሬት ሕርሻ ንምስፋሕ ተባሂሉ ዝካየድ ምቅጻል ቆጥቋጥ ዝጠንቁ ዕግታት ትኪ ትማሊ 16 ጥቅምቲ ነታ ከተማ ዓብሊኽዋ ምምዓሉ ዝሓበሩ ሰብ መዚ ምክትታል ኣከባቢ ህንዲ ብሰንኩ ብከላእ ኣየር ኣብታ ከተማ ናብ ሓደገኛ ደረጃ ከም ዝደየባ ረድዮም።
መንግስቲ ሽወደን ኣብ ዝሓለፈ 7 ዓመታት ኣብ ዝተገብረ ዝለዓለ ምዃኑ ዝተገልጸ ወሰኽ ኣብ ባጀት ምክልኻል ንምግባር እማመ ኣቕሪቡ ሚኒስትሪ ምክልኻል ሽወደን ኣብ ዘውፅኦ መግለጺ ካብ 2021 ክሳብ 2025 ኣብ ባጀት ምክልኻል ናይ 40 ሚእታዊት ወሰኽ ክገብር ብምጥላብ ምንቁልቃል ጸጥታ ናይቲ ሃገሩ ትርከቦ ዞባ ፓልቲክ ምዃኑ ሓቢሩ እቲ ሚኒስትሪ ኣብ መግለጺኡ ኣብ ልዕሊ ሽወደን ቁሉዕ መጥቃዕቲ ክፍጸም ከም ዝኽእል እውን ኣሚቱ እዚ መንግስቲ ሽወደን ኣቕሪቦ ዘሎ እማመ ብባይቶታ ሃገር ተቐባልነት ምስ ዝረክብ ኣብ ባጀት ምክልኻል ናይ 3.1 ቢልዮን ዶላር ወሰኽ ክገብር ምዃኑ እዩ ዝግለጽ ዘሎ ባጀት ምክልኻል ናይዛ ኣባል ኪዳን ሰሜን ኣትላንቲክ ኔቶ ዘይኮነት ሽወደን 1.1 ሚእታዊት ካብ ጃምላ ሃገራዊ እቶት ምዃኑ ይግለጽ ሽወደን ድሕሪ ካልኣይ ኩናት ዓለም ናይ ፈላማ ምዃኑ ዝተገልጸ ኣብ 2017 ኣስታት 350 ኣባላት ዝሓቐፈ ወታደራዊ ኣሃዱ ብምምስራት ኣብ ባሕሪ ባልቲክ ኣብ እትርከብ ስትራቴጂካዊ ደሴት ጎትላንድ ብቀዋምነት ከም ዝሰፈረ ጸብጻባት ይጠቕሱ